ዶክተር ነሲብ። ተፈናቐልቲ ምዕራብ መሰረት ተገይሩ ዝተሰርሐ ሓድሽ ፊልም ትግርኛ። ጸላእቲ ኣብ ልዕሊ ተጋሩ ዘብጽሕዎ መቕተልትን ጨፍጫፍን ቆጺርካ ዘይውዳእ ዋላ እኳ እንተኾነ፣ ካብ ባሕሪ ብጭልፋ ከም ዝበሃል ፊልም ዶክተር ነሲብ ካብ ዘይሃስስ በደል ተጋሩ ጭልፍ ኣቢላ መጺኣ ኣላ። ህይወት መቐረት ጣዕማ ጥራሕ ዘይኮነ ስቓይ እውን ነስተማቕሮ ዝበለት ፊልም ዶክተር ነሲብ ብሰማይ ሲኒማ ፕሮዲውስ ተገይራ ብሞሳ ፒክቸርስ ዝተሰርሐት። ወጽዓ፣ ፍርሒ፣ ሓዘን፣ ፍቕሪ፣ ቆራጽነት ሓቒፋ ዝሓዘለት ፊልም ዶክተር ነሲብ ብሓበን ተኽሉ ግዜ ተደሪሳ ብሻይ ሽፈራው ሰሙኢላን ዝተኣለየት። ንኣስታት 9 ወርሒ እናተሰርሐት ብምጽናሕ ሕጂ ትምረቐሉ ግዜ ቀሪቡ ኣሎ። ፊልም ዶክተር ነሲብ ንምርኣይ ኩለኹም ተዓዲምኩም ኣለኹም። ትኬት ብምዕዳግ ድማ ንፊልም ዕቤት ትግርኛ እጃምኩም ክተብርክቱ ንዕድም። ኣባላት ፊልም ትግርኛ ዶክተር ነሲብ።